ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንሎሚ ምስ ሓደ ካብ ብሉጻት ኣሰልጠንቲ ኩዕሶ እግሪ ኤርትራ ዘላሊ ትሕዝቶ ሒዘልኩም ቀሪበ ኣለኹ። ሰናይ ምክትታል። ኣብ ሲኔማ ሰመረ፣ ጥዑሙ ዝነቀ፣ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሓደ ካብ መገብ ተጻወትቲ ንኩዕሶ እግሪ ኤርትራ እንተተባህለ ይውሕዶ እምበር ኣይበዝሖን። ብኡ ተመልሚሎም ካብ ዝሓለፉ ተጻወትቲ ንዓበይቲ ክለባት ሃገርናን ሃገራዊት ጋንታ ኤርትራን ወኪሎም ናይ ምጽዋት ዕድል ረኺቦም እዮም። ኣብ 2006 ብፌደሬሽን ኩዕሶ እግሪ ዞባ ማእከል ኣፍራይ ደቂ ተባዕትዮ ተባሂሉ ተሸሊሙ። ኣብ እዋኑ መራኸቢ ብዙሃን ውሽጢ ሃገር ኤርትራዊ ኣርሰን ቨንገር ክብላ ጸውዕኦ። ዝኽተሎ ቅዲ ጸወታ ግዜኡ ዝሓለወ ዘመናዊ እዩ። ኣብ ስርሑ ወሳኒ፣ ዕቱብን ኣድማዕን ዝብሉ ቃላት ፈለጥቱ ብዛዕባኡ ኣብ ዝሕተትሉ እዋን ዘድምጽወን ቃላት እየን። ጎኒ ጎኒ ናይ መምህርና ሞይኡ ክሳብ ሎሚ ኣብ ስራሕ ምስልጣን ውጽኢታዊ ኮይኑ ዝቕጽል ዘሎ ኣብነታዊ ስፖርተኛ እዩ። ኣሰልጣኒ ኩዕሶ እግሪ ክለብ ኩባንያ ሰምበል መምህር መኮነን ዘውደ። መኮነን ዘውደ ኣብ ወርሒ ጥቅምቲ ናይ 1972 ኣብ መደፈራ ተወሊዱ። ኣብ ኣስመራ ዝዓበየ መኮነን ናይ መባእታ ደረጃ ትምህርቱ ኣብ ኢድሪስ ዓዋተን ባሕቲ መስከረምን፣ ማእከላይ ደረጃ ኣብ ማህደረ ብርሃን እንዳስላሰ፣ ናይ ካልኣይ ደረጃ ትምህርቱ ድማ ኣብ ቤት ትምህርቲ ኢሳቅ ተወልደ መድህን ተኸታቲሉ። ቀጺሉ ኣብ ማእከል ምስልጣን መምሃራን TTI ተማሂሩ። ናይ ስፖርት መምህር ኮይኑ ድማ ብ1991 ኣብ መባእታ ቤት ትምህርቲ ስምረት ኣኽርያ ተመዲቡ ክሰርሕ ጀመረ። ካብ ግዜ ቁልዕነቱ ልዑል ፍቕሪ ኩዕሶ እግሪ ዝነበሮ መኮነን፣ ከም ኩሉ ኤርትራዊ ቆልዓ ኣብ ገዛውቱ ብጨርቂ ብዝተሰርሐት ኩዕሶ እናተጻወተ እዩ ዓብዩ። ኣብቲ ግዜ ኤርትራ ኣብ ትሕቲ መግዛእቲ ኢትዮጵያ ዝነበረትሉ እዋን ስለ ዝነበረ፣ መኮነን ኣብ ናይ ምምሕዳራት ብናይቲ ግዜ ኣጸዋውዓ ናይ ቀበሌ ምስ ናይ ትሕቲ ዕድመ ክለባት ክጻወት ዕድል ረኺቡ። ብድሕሪ እዚ መምህር ምስ ኮነ፣ ካብ 1991 ክሳብ 1995 ምስ ጋንታ ብርሃን ናይ መምሃራን ኣብ ቀዳማይን ካልኣይን ዲቪዥን ተጻዊቱ። ካብ ጋንታ ህንጻ ናይ ቅድም ቺፖሊኒ ጻውዒት ረኺቡ ድማ ኣብ 1995 ናብታ ጋንታ ተጸንቢሩ። መኮነን ዝተፈለየ ብድሆታት ክገጥም ድሉው ከም ምንባሩ መጠን ንሕቶ ህንጻ ብዘለዎ ክነጽጎ ኣይደፈረን። ይኹን እምበር ኣብቲ ግዜ ሓንቲ ጋንታ ባዕላ ከተፋንወካ ምስ እትደሊ ደኣ እምበር ሓንሳብ ምስታ ጋንታ ክታምካ ካብ ዘንበርካላ ሰዓት ባዕልኻ ጋንታ ክትቅይር ዝከኣል ኣይነበረን። ድሕሪ ተደጋጋሚ ሕቶ ግን ጋንታ መምሃራን ፈቓደኛ ኮይና ንምስግጋሩ መኮነን ናብ ህንጻ ቀጠልያ መብራህቲ ወሊዓትሉ። መኮነን ድማ ሓድሽ ምዕራፍ ንምግንጻል ናብ ጋንታ ህንጻ ተጸንቢሩ። ህንጻ ኣብቲ ግዜ ንመምህር መኮነን ካብ ጋንታ መምሃራን ንምፍራም 5,000 ብርያ ወጻኢታት ገይራትሉ። ኣብ እዋኑ ድማ ንመኮነን ዝተኸፍለሉ መጠን ክፍሊት ኣዝዩ ልዑል ምንባሩ ይንገር። መኮነን ኣብ ናይ ህንጻ ግዜኡ ከም ናይ ማእከልን ከም ናይ ጸጋማይ ኣከፋፋልን እናተጻወተ ክሳብ 2003 ኩሉ ዝነበሮ ዓቕሚ ከይበቐቐ ኣበርኪቱላ። ኣብ ክለቡ ህንጻ ጸላዊ ተጻዋታይ ዝነበረ መኮነን ዘውደ ኣብ 1999 ብግብጻዊ ሙሽር ዑስማን ትዕለም ካብ ዝነበረት ሃገራዊት ጋንታ ኩዕሶ እግሪ ኤርትራ ጻውዒት ረኺቡ እዩ። መኮነን ምስቲ ሃገራዊት ጋንታ ንሰለስተ ወርሒ ዝኣክል ተጠርኒፉ ልምምዳቱ እኳ እንተካየደ፣ ኣብቲ ግዜ መኮነን ወኒንዎ ዝነበረ ተኽለ ሰውነት ንቕዲ ጸወታ ናይቲ ግዜ ዝምጥን ብዘይምንባሩ ምስ ሃገራዊት ጋንታ ኤርትራ ዝበሃል ግዜ ክሕልፍ ኣይከኣለን። መኮነን ተጻዋታይ ቀዳማይን ካልኣይን ዲቪዥን ኣብ ዝነበረሉ እዋን እዩ ናብ ምስልጣን ዓለም ኣትዩ። መምህር ብምዃኑ ኣብ 1991 ጀሚሩ ብዙሓት ተምሃሮ ከሰልጥን ድሕሪ ምጅማሩ ክሳብ ሎሚ ብሞያ ኣሰልጣንነት ኩዕሶ እግሪ ይነጥፍ ኣሎ። መኮነን ነዚ ሞያ እዚ ስርሐይ ኢሉ ብፍሉይ ብዕቱብን ክሕዞ ዝጀመረ ኣብ 2003 እዩ። ኣብቲ ግዜ ባዕሉ ዝመስረታ ጋንታ ሒዙ ከሰልጥን ጀመረ። መኮነን ኣብቲ ግዜ ኣብ ቤት ትምህርቲ ብደረጃ ንኡሳን ዞባታት ንዝነጥፉ ዝነበሩ ተምሃሮ ብዙሕ ዓወትን ሽልማትን ከምጽኡ ተዓዘበ። ንዕቑር ናይ ምጽዋት ዓቕሞም ተገንዚቡ ድማ ኣብታ ሸባብ ዝሰመያ ፋልመይቲ ናይ ውልቂ ጋንቱ ጠርነፎም። መኮነን ንጋንታ ሸባብ ሒዙ ካብ 40 ክለባት ሳልሳይ ዲቪዥን ዞባ ማእከል ሻምፒዮን ብምዃን ድማ ንናይ ምስልጣን ሞይኡ ብዓወት መወሶ። እታ ጋንታ ናብ ካልኣይ ዲቪዥን ኣብ ዝሓለፈትሉ ስማ ናብ ዕዳጋ ሓሙስ ቀየረቶ። ኣሰልጣንያን ኣላይኣን መንእሰይ መኮነን ኣብ ካልኣይ ዲቪዥን እውን ኣይሰነፈን። ዕዳጋ ሓሙስ ንኤርትሮ ጀርመን ተኸቲላ ናብ ውድድር ቀዳማይ ዲቪዥን ክትሰግር ኣብቂዕዋ። ኣብቲ እዋንቲ ኮሚሽን ስፖርት ዞባ ማእከል ውድድር ሱፐር ዲቪዥን ኤ ኣተኣታተወ። ኣብኡ ካብ ዝሳተፋ 16 ክለባት እተን ሽዱሽተ ንታሕቲ እየን ዝምለሳ ነይረን። ሓቦ ተቐኒታ ትጓዓዝ ዝነበረት ዕዳጋ ሓሙስ ሻምናይ ደረጃ ብምሓዝ ናብቲ ናይ ሱፐር ዲቪዥን ኤ ውድድር ሓለፈት። ኣብቲ ዓመት ኣልታሕሪር ቀዳመይቲ ብምውጻእ ንዘዋሪት ዋንጫ ክትዕወተላ እንከላ፣ ዕዳጋ ሓሙስ ንዓኣ ስዒባ ካልኣይ ተርታ ክትሕዝ ከኣለት። ብሓፈሻ ጽቡቕ ገስጋስ ዝነበራን ምስ ዓበይትን ታሪኻውያን ክለባትን ሓያል ጥምጥም ተርኢ ዝነበረት ዕዳጋ ሓሙስ፣ ምስ ዕቑር ዓቕማን ብቕዓታን ብሰንኪ ፊናንሳዊ ጸገም ክትቅጽል ኣይከኣለትን፣ ክትፈርስ ተገደደት። ይኹን እምበር፣ መኮነን ኣብ ዕዳጋ ሓሙስን ኣብ ቅድሚኣ ንዝነበራ ክለባትን ብዝሰርሖ ኣደናቒ ስራሕ፣ ኣብ 2006 ፈደረሽን ኩዕሶ እግሪ ዞባ ማእከል ዝበለጸ ኣፍራይ ደቂ ተባዕትዮ ተባሂሉ ክሽለም በቒዑ። ብድሕሪ እዚ ተጻወትቲ ዕዳጋ ሓሙስ ናብ ዝተፈላለያ ዓበይቲ ክለባት ክሰጋገሩ እንከለዉ፣ መኮነን ዘውደ ብወገኑ ኣብ ዓመተ ስፖርት 2008 2009 ንክለብ ተስፋ ከሰልጥን ተሰማምዐ። ንቀዳማይን ካልኣይን ዲቪዥን ክለብ ተስፋ ብምውሃድ ውህደት ዝነበራን ስጥምቲ ጋንታን ክሃንጽ በቒዑ። ይኹን እምበር፣ ተስፋ ንቀዳማይ ዙርያ ካልኣይቲ ኮይና እናመርሐቶ እንከላ፣ ብቴክኒካዊ ጸገማት ምስታ ጋንታ ተፈላለየ። መኮነን ምስ ተስፋ ድሕሪ ምፍላዩ ናብ ታሕተዋይ ዲቪዥን ወሪዱ፣ ንናይ ቅድም ክለቡ ህንጻ ድሒራ ስማ ናብ ሲቲ ሰንተር ዝቐየረት ሓደ ውዕለት ክገብረላ ወሲኑ። ነታ 9 ዓመታት ዝተጻወተላ ጋንታ ካብ ካልኣይ ዲቪዥን ናብ ቀዳማይ ዲቪዥን ንምምላስ ድማ ኣንቂዱ ተበገሰ። ኣብ ምስልጣን ዓለም ልዑል ተመክሮ ኣጥርዩ ብምጽንሑ ድማ፣ ብኡ ንብኡ ንክለብ ሲቲ ሰንተር ዳግማይ ኣብ ቀዳማይ ዲቪዥን ተመሊሳ ክትጻወት ኣብቂዑ፣ ምስታ ጋንታ ዝነበሮ ግዜ ዛዚሙ። ኣብ 2010 11 መምህር መኮነን ዘውደ ነቲ ሓድሽ ናይ ውድድር ዓመት ከም ኣሰልጣኒ ምምሕዳር ገዛ ባንዳ ብምዃን ይፈሊምዎ። ምስታ ጋንታ ብምዃን ድማ ስሙርን ተዘካርን ግዜ ኣሕሊፉ። መኮነን ዘውደ ድሕሪ ናይ ገዛ ባንዳ ጉዕዞ ኣብ ክለብ ደንደን ሚኒስትሪ ምክልኻል እዩ ኣዕሪፉ። ደንደን ድሕሪ 13 ዓመታት ዘውዲ ዘዋሪት ዋንጫ ዞባ ማእከል ክትዓትር ዝኸኣለት ድማ ኣብ ትሕቲ መኮነን ዘውደ ኣብ ዝነበረትሉ ግዜ እዩ። መኮነን ዘውደ ምስ ደንደን ብምዃን ድሕሪ ዝሰርሖ ብሉጽ ስራሕ ድማ እዩ ኣብ 2014 ብሬድዮ ኑማ ንዝዕደል ዝነበረ ሽልማት ዝበለጸ ኣሰልጣኒ ተዓዊትሉ። መኮነን ዘውደ ኣብ ክለብ ደንደን ዕዉት ስራሕ ድሕሪ ምስርሑ ኣብ 2017 ናብ ክለብ ኣዱሊስ ግዒዙ። እታ ጋንታ ኣብ ሻምፒዮን ክለባት ኤርትራ ሳልሳይ ደረጃ፣ ኣብ ሻምፒዮን ኤርትራ ድማ ኣብ ናይ ጠባይ ሳልሳይ ተርታ ክትሕዝ መሪሕዋ። መኮነን ምስ ኣዱሊስ ንክልተ ዓመታት ድሕሪ ምስርሑ ኣብ 2019 ኣሰልጣኒ ክለብ ኣልታሕሪር ክኸውን ተቖጺሩ። ምስ ኣልታሕሪር ክሳብ 2024 ኣብ ጽናሓሎም ዓመታት ድማ እታ ጋንታ ብመንእሰያት ዝተሃንጸት ብልጽቲ ጋንታ ከም ዝሃነጸ እዩ መኮነን ዘውደ ብርእሰ ተኣማንነት ዝገልጽ። ብዙሓት ስፖርታውያን ዘፍረየ መምህር መኮነን ኣብ 2009 ኣብ ስፖርታዊ ውድድራት ሚኒስቴር ትምህርቲ ንዝነጥፉ ህጻናት ተምሃሮ ክሊ ዕድመ 12ን 13 ጠርኒፉ ንኤርትራ ብምውካል ብስም ጋንታ ዋርሳይ ኣብ ውድድር ኩዕሶ እግሪ ኖርወይ ካፕ ተሳቲፉ። ኣብቲ ካብ መላእ ዓለም ዝተዋጽኣ 127 ክለባት ዝተኻፈሎ ውድድር ድማ ጋንታ ዋርሳይ ብልዑል ጻዕሪ መኮነን ነጥቢ ከየጥፈት ቀዳመይቲ ብምዃን ተዓዊታ። ኣብቲ ዓመት ዋርሳይ ፍሉይ ታሪኽ ብምስናድ ንዕቑር ዓቕሚ ኩዕሶ እግሪ ኤርትራ ብዝግባእ ኣንጸባሪቓ። ኣብ ሻምፒዮን ኖርወይ ካፕ ንተኸታታሊ ዓመታት ብኬንያዊት ክለብ ማተራይዘ ተታሒዙ ንዝጸንሐ ክብረ ወሰን ክትሰብር ምብቃዓ ድማ መዛግብቲ ውድድራት ስካንዲኔቭያ የመልክቱ። መኮነን ዘውደ ኣብ 2010 እውን ደጊሙ ነታ ጋንታ ብምጥርናፍ ኣብ ውድድራት ኦስሎ ካፕ ክሊ ዕድመ 14ን 15 ተጸምደ። ኣብቲ እዋን ጋንታ ዋርሳይ ጽቡቕ ጸወታ ኣርእያ። ይኹን እምበር ብሰንኪ ሓደ ሓደ ቴክኒካዊ ጸገማት ሳልሳይ ተርታ ሒዛ ናብ ሃገራ ተመሊሳ። መኮነን ዘውደ ካብ ክለባት ብተወሳኺ ኣብ ዝተፈላለዩ ኣጋጣሚታት እውን ንሃገራዊት ጋንታ ኩዕሶ እግሪ ኤርትራ ናይ ምዕላም ዕድል ረኺቡ እዩ። ኣብ 2015 ምክትል ኣሰልጣኒ ሃገራዊት ጋንታ ኤርትራ፣ ኣብ 2019 ኣሰልጣኒ ደቂ ተባዕትዮ ትሕቲ 15 ዓመት፣ ኣብ ተመሳሳሊ ዓመት ኣሰልጣኒ ደቂ ተባዕትዮ ትሕቲ 17 ዓመት፣ ኣብ 2021 ድማ ንሃገራዊት ጋንታ ኤርትራ ትሕቲ 23 ዓመት መሪሑ ኣብ ኢትዮጵያ ባህር ዳር ኣብ ዝተኻየደ ውድድራት ማእከላይን ምብራቕን ኣፍሪቃ ሴካፋ ንኣግማል ቀይሕ ባሕሪ መሪሑ ተሳቲፉ። መብዛሕትኤን ብመኮነን ዘውደ ዝዕለማ ዝነበራ ክለባት ኣብ ናይ ጠባይ ሽልማት ጉኑን ስም ዝነበረን እየን። መኮነን ኣቐዲሙ ኣብ ናይ ምምህርና ሞይኡ ከም ናይ ተምሃሮ ኣሰልጣኒ ኮይኑ ምስርሑ ድማ ንዝሰዓበ ናይ ምስልጣን ሞይኡ ልዑል ኣበርክቶ ከም ዝገበረሉ እዩ ዝገልጽ። መኮነን ዘውደ ኣብዚ ግዜ ከም ኣሰልጣኒ ኩባንያ ሰምበል ኮይኑ ኣብ ንጡፍ ስራሕ ይርከብ ኣሎ። ነዛ ጋንታ ድማ ናብ ዝለዓለ ደረጃ ብራኸ ከደይባ ኣብ ቅድሚኡ ከቢድ ስራሕ ይጽበዮ ኣሎ። ኣብ 2011 ምስ ወይዘሪት ፍረወይኒ ጸጋይ ቃል ኪዳን ዝኣሰረ መኮነን ዘውደ በዓል ምዉቕ ሓዳርን ኣቦ ሓሙሽተ ውሉዳትን እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶይ ኣብዚ ይዛዝም። ብምክትታልኩም ኣዝየ የመስግን። ሰላም።